ሰላም ክቡራት ተኸታተልትና እንኳዕ ናብ ቻናልና ብድሓን መጻኹም። ኣብዚ ሎሚ ዓለምና እቲ ዝዓበየ ድምፂ ዘለዎ ብዙሕ ዝዛረብ ሰብ ከም ዓብይ ሰብን መራሕን ጌርና ንወስዶ ኩሉ ሰብ ሪኢቱ ክስማዕ ይደሊ። ኣብ ማሕበራዊ ሚድያ ይኹን ኣብ ኣኼባታት እቲ ዝበዝሐ ድምፂ ዘለዎ ዝሰዓረ እዩ ዝመስል። ግና ሓቀኛ ሓይሊ ኣብ ስቕታ እንተተሓበኸ እቶም ዝዓበዩ መራሕትን ቢልዮነራትን ካብቲ ንሕና ንሓስቦ ንላዕሊ ስቕታ ከም ቀዲ መሳርሒ ዓወቶም ከም ተጠቀምሉ ትፈልጡ ዶ? ሎሚ ከመይ ገይሩ ስቕታ ካብ ዝኾነ ቃል ንላዕሊ ሓያል ክኸውን ከም ዝኽእል ከርእየኩም እየ። ታሪክ ናይ ክልተ ዓበይቲ ሰባት ጃክ ማ መስራቲ ዓሊባባ ከምኡውን ባራክ ኦባማ ፕሬዚደንት ሕቡራት መንግስታት ኣሜሪካ ነበር ከመይ ገይሮም ሓይሊ ስቕታ ንዓወቶም ከም ተጠቀምሉ ክንርኢ ኢና። ምዕራፍ 1 ስለምንታይ ስቕታ ሓያል እዩ? ቅድሚ ናብቶም ሰባት ምእታውና ስቕታ ስለምንታይ ሓያል ከም ዝኾነ ንርአ። ቀዳማይ ነጥቢ ንኽትሰምዕ ኣይኽእለካ። ብዙሕ ክትዛረብ ከለኻ ሓድሽ ነገር ክትመሃር ኣይትኽእልን ኢኻ። ስቕ ክትብል ከለኻ ግን ነቲ ዝበሃል ዘሎ ብዕምቆት ትሰምዖ እሞ ነቲ ኩነታት ትዕዘቦ፣ ካብ ካልኦት ሰባት ድማ ትመሃር። ካልኣይ ሓይልኻ ይዕቅበልካ። ዘረባ ሓይሊ የድክም እዩ። ኩሉ ግዜ ርእይቶ ከምሃብ ንኣእምሮኻ የዳኽሞ እዩ። ስቕታ ግን ንኽትሓስብ ነቲ ሓሳብካ ከተዳልዎ ኣብቲ ዝግባእ ግዜ ድማ ብሓንቲ ሓያል ቃል ወይ ሓሳብ ከተወፅእ የኽእለካ። ኣብ ዝኾነ ድርድር ወይ ክትዕ እቲ ዝያዳ ዝፈጥን ሰብ መብዛሕትኡ ግዜ ይሰዓር። ስቕታ ንስኻ ኣብ ልዕሊ ስምዒታትካ ምልኣት ከም ዘለካ የርኢ። ነቲ ዝዛረብ ዘሎ ሰብ ድማ የጨንቆ እሞ ዝያዳ ሓበሬታ ከም ዝህበካ ይገብሮ። ምዕራፍ 2 ጃክ ማ እቲ ስቕተኛ ተዓዛቢ። ጃክ ማ ሓደ ካብቶም ዝሃፍተው ሰባት ዓለም ብዛዕባ እቲ ዘሕልፎ ውድቀታት ክዛረብ ኣይሓፍርን እዩ። ብተደጋጋሚ ካብ ስራሕ ተሰጊጉ ብብዙሓት ዩኒቨርሲቲታት ተነፂጉ ብዙሓት ሰባት ኣብ ከምዚ ኩነታት እንተዝኾነ ተስፋ መቑረፁ ወይ መማረሩ። ጃክ ማ ግን ካልእ መንገዲ እዩ ሓርዩ፣ መንገዲ ስቕታን ምዕዛብን። ንሱ ኣብ ክንዲ ብዙሕ ዝዛረብን ዘማርርን ነቲ ዓለም ዝደልዮ ዘሎ ክሰምዕን ክዕዘብን ጀመረ። ኣብ ቴስዓታት ብዙሓት ሰባት ብዛዕባ ኢንተርኔት ክዛረቡ እንከለዉ ንሱ ግን ነቲ ዘሎ ዕድል ብስቕታ ይዕዘብ ነበረ። ነቶም ኣሽሓት ኣናእሽተይ ነጋዶ ቻይና ፍርያቶም ናብ ዓለም ከቕርቡ ዝኽእሉ መንገዲ ከም ዘይብሎም ተረድአ። ዓወቱ ካበይ መፂኡ? ቀዳማይ ንዓማዊል ምስማዕ። ጃክ ማ ኩሉ ግዜ ንዓማዊልካ እምበር ንተወዳደርትካ ይትስማዕ ይብል ነበረ። እዚ ማለት ኣብ ክንዲ ምስ ካልኦት ኩባንያታት እንዳተኻታዕካ ትዛረብን ነቲ ተዓሚል ዝደልዮ ነገር ብስቕታ ስማዕዮ እሞ ፍትሓሉ። ዓወቱ ተመርኮሰ ኣብ ምስማዕ እምበር ኣብ ምዝራብ ኣይነበረን። ካልኣይ ካብ ጌጋታትካ ምምሃር። ንሱ ካብ ናይ ካልኦት ውድቀት እዩ ዝያዳ ዝምሃር። ከምዚ ይብል፣ ንዓወት ናይ ካልኦት ሰባት ክሰምዕ ከለኻ ብዙሕ ኣይትምሃርን ኢኻ፣ ካብቲ ናይ ውድቀታት ዛንታታቶም ግን ብዙሕ ትምህርቲ ትወስድ። እዚ ድማ ንኽትምሃር ስቕኢልካ ክትሰምዕ ከም ዘለካ የርኢ። ስለዚ እቲ ሓይሊ ናይ ጃክ ማ ካብቲ ኣብ ኣኼባታት ዝዛረቦ ዘረባ ዘይኮነስ ካብቲ ንዓመታት ብስቕታ ዓለም ክትቀይሮ ዝኽእል ሓሳብ እናዳለወ ዝነበሮ እዩ ዝመፀ። ምዕራፍ 3 ባራክ ኦባማ መራሒ ህድኣት። ሕጂ ድማ ናብ ፖለቲካ ንመለስ። ባራክ ኦባማ ብሓደ ነገር ይፍለጥ እዩ፣ ብህድኣት። ኣብ እዋን ቅልውላው ኣብ እዋን ክቱር ፀቕጢ ኦባማ መብዛሕትኡ ግዜ ህዱእን ስቕተኛን ዝመስል። ገሊኦም ስምዒት የብሉን ክብልዎ እንከለዉ እዚ ግን እቲ ዝዓበየ ሓይሉ እዩ ነይሩ። ሓይሊ ስቕታ ድም ኦባማ ካበይ መፂኡ? ቀዳማይ ቅድሚ ምዝራብካ ምሕሳብ። ኦባማ ኣብ ክንዲ ብህውነትን መልሲ ዝህብ መጀመርያ ይሰምዕ፣ ይሓስብ፣ ብድሕሪ ቃላቱ ብጥንቃቐ ይመርፅ። እዚ ድማ ቃላቱ ክብደት ከም ዝህልዎ ይገብር። ሓንቲ ቃል ካብ ኣፉ ክትወፅእ ከላ ዝተሓስበላን ዕላማ ዘለዋን እያ። ሓንቲ ቃል ካብ ኣፉ ክትወፅእ ከላ ዝተሓሰበላን ዕላማ ዘለዋን እያ። ንሱ ኖድራባ ኦባማ ዝብል ሳጓት ተዋህቦ በዚ ህዱእ ኣካይዱ እዩ። ኣብ ክንዲ ኣብ ዘይገድስ ክትዓት ግዚኡ ዘጥፍእ እቲ ቀንዲ ነገር ብስቕታ ይሰርሓሉ። ካልኣይ ንኹሉ ሰብ ምስማዕ። ኣብ ዓበይቲ ውሳኔታት ንኣብነት ኣብ እዋን ቅትለት ኦሳማ ቢን ላደን ኦባማ ንኩሎም ኣማኽርቱ ሓሳቦም ክህቡ ዕድል ከም ዝሃቦም ታሪክ ይነግር። ንሱ ኣብ ክንዲ ናቱ ሓሳብ ጥራይ ዝሰምዕ፣ ንኩሉ ርእይቶታቶም ብስቕታ ሰሚዑ ነቲ ዝበለፀ ውሳነ ወሲዱ፣ በዚ ድማ መሪሕነት ብምዝራብ ጥራይ ዘይኮነስ ብምስማዕ እውን ከም ዝረጋገፅ የርኢ። ሓደ ካብ መለለይ ሓያል መራሒ መዓስ ክዛርብ መዓስ ስቕ ክብል ምፍላጡ እዩ። ኦባማ ኣብዚ ምሳሌ እዩ። ንስኻ ኸ ከመይ ትጥቀመሉ ትኽእል? ክቡራት ተኸታተልትና፣ ታሪክ ናይዞም ክልተ ሰባት እዚኣቶም ሓደ ዓብይ ነገር የምህረና። ስቕታ ድኽመት ኣይኮነን፣ ንሱ ሓይሊ እዩ። ኣብ ኣኼባታትካ ዝያዳ ስማዕ፣ ውሑድ ተዛርብ። ክትዛርብ ከለኻ ግን ሓሳብካ ፅፉፍን ሓያልን ይኹን። ኣብ ውድድር ስቕታ ተጠቀም። ንስኻ ስቕ ክትብል ከለኻ እቲ ካልእ ሰብ ነቲ ሃዋህው ብዘረባ ክመልኦ ይፍትን እሞ ዘየልዮ ሓበሬታ ይህበካ። ኣብ መዓልታዊ ህይወትካ ኣብ ማሕበራዊ ሜዳ ንእሽተይ ዕረፍቲ ውሰድ። ተፈጥሮ ስማዕ፣
ሰባት ብዕምቆት ስምዐዮም ንሓሳባትካ ከተስተንትን ግዜ ሃብ። ስለዚ ንዝቐፅል ኣኼባ ወይ ዝርርብ እቲ ዝዓበየ ድምፂ ክትወዳደር ኣይትፈትን። እቲ ዝዓበየ ድምፂ ክትከውን ኣይትፈትን። የግዳስ እቲ ዝበለፀ ዝተማዕኹን ሽዑ ሓቀኛ ሓይልን ጥበብን ክትረክብ ኢኻ። ከምቲ ሓደ ፈላስፋ ዝበሎ ሰነፍ ሰብ ዝፈልጦ ነገር ይዛረብ፣ ጠቢብ ግን ብዛዕባ እቲ ዝዛረቦ ነገር ይፈልጥ። ክቡራት ተኸታተልትና ነዚ ቪድዮ ላይክ ብምግባር ደገፍኩም ኣርኢና። ሓሳባትኩም ኣብ ኮመንት ኣካፍሉና። ንዝያዳ ከምዚ ዓይነት ትሕዝቶ ድማ ሳብስክራይብ ምግባር ኣይትረስዑ። ኣብ ቀጻሊ ንራኸብ። ሰላም።